راديو إيرنا راديو إيرنا معلتوي بأوقات إيرترا كاب ساعة 10 تخلتها دحرقة رجميرو أب نايل سات 10 حدا شدشتا سو عن شمونتن ميجا هرز بولاريزيشن فيرتيكال كمون بحد صير معبل أب 25 متر بان دقيفنا راديو إيرنا كاب كتما باريس زم محلالف بإيرتراويان غازيت إنياتات زدالو ناتس راديو 24 قنبت معتنا صنت إيرترا أب بينو كرنعات عالم بزركبو إيرتراوان بزتفلالي سمعيتات تبعال لا إذن مبل 33 جزيات تبعال زلانات صنت هزبي إيرترا بجزاء قلسون مسواتون زرقاقت أكوان تخونت هزبي أمسايا زخفل واقع سلام حرنتن أبزل وهاجرو كاسينو كنبر زيكونا نعددا سدتن مكران تقاليعو يركب نعسرتታት ዓመታት ፖለቲካውን ብረታውን ቃልሲ ኣብ ዝካየደሉ ዝነበረ እዋን ህዝቢ ኤርትራ ካብ ተኸታታሊ መግዛእቲ ስርዓታት ኢትዮጵያ ሓራን ምውፃእ ጥራይ ዘይኮነ ቀሲኑ ናብ ርኡ ዝመርሓላ ናተይ ዝብላ ፍትሒ ዝነገሰ ሃገር ንምህናፀውኒ ነይሩ እንተኾነ ኣብዚ እዋን እዚ ኣብ ውሽጢ ሃገር ዝርከብ ኤርትራዊ ናጽነቱ ኣብ ኢድ ውሕዳት ውልቀ ሰባት ተጨዊዩ ምስ ባዕዳዊ መግዛእቲ ዝዳረግ ሕሰምን መከራን ክርኢን ከሎ ኣብ ወፃእ ዝርከብ ከዓ ክሳብ ሓድሕድ ኣብ መቀታል ዝበፅሐ መትፍናን ፈጢሩ ኣብ ልዕሊ ናይ ስደት ናብርኡ ተወሳኺ ፀገም ተሰኪሙ ይርከብ ኣሎ በዚ መሰረት ኣብ ወፃእ ዝርከቡ ዜጋታት ን24 ጉንበት ጠንቂ ስደትን ብርሰት መንእስያትን ኮይኑ ዘሎ ምልካው ስርዓት ብምእላይ ሙሉእ ናጽነትን ሓርነትን ንምስትምቓር ክንሰርሓሎና ብምባል ውዳብኦም ኣሓይሎም ንዝያዳ ቃልስን ተወፋይነትን ክዳለዉ ከም እተዘኻኽር መዓልቲ ገይሮም ከም ዝርእይዋ ብሰፊሑ ይግለጽ ቃልሲ ህዝቢ ኤርትራ ናጻን ሉዓላዊትን ከምኡ ድማ መሰልን ክብርን ዜጋታት ብማዕረ ዝሕለወላን ሃገር ንምርጋጽ እኳ እንተነበረ ድሕሪ ናጽነት ኣብ ዝተረእየ ክውንነት ግና በንጻሩ ምዃንዮም ደለይቲ ፍትሒ ዘዘኻኽሩ